ሰላም ክቡራትን ክቡራን ሰማዕትና፣ ከመይ? ዜና ዘስማዕኩም ኤፍረም ግደ። ፈለማ ድማ ኣርእስታቱ። ማሕበራዊ ኣገልግሎት ከተማ ኣስመራ ንምምዕባልን ንምስፋሕን ዝተዳለወ መጽናዕታዊ ጽሑፍ ንዘተ ቀሪቡ። ኣብ ንኡስ ዞባ ጎልጅ ሕማም ዓሶ ንምቁጽጻር ዝካየድ ዘሎ ንጥፈታት ተገምጊሙ። ኣብ ንኡስ ዞባ ኣስማጥ ባህላውን ስፖርታውን ቅነ ኣብያተ ትምህርቲ ተኻይዱ። ኣብ ናይጄርያ ብግጭታትን መጥቃዕትታትን ናይ ዝተቐትሉ ሰባት ቁጽሪ ናብ 34,000 ክብ ከም ዝበለ ተገሊጹ። ኣባል ሃገራት ኣስያን ጸጥታ ንምውሓስ ጻዕረን ከደንፍዓ ተረዳዲአን። ዜና ብዝርዝር። ማሕበራዊ ኣገልግሎት ከተማ ኣስመራ ንምምዕባልን ንምስፋሕን ብምምሕዳር ዞባ ማእከል ተመሪሑ ብማእከል ካርታን ሓበሬታን ኤርትራ ዝተዳለወ መጽናዕታዊ ጽሑፍ ብቕድሚ ትማሊ ንዘተ ቀሪቡ። ኣብቲ ናይ ሓደ መዓልቲ ዘተ ብደረጃ ሃገር ላዕለዎት ኣወሃድቲ መደባት ልምዓት፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ሚኒስተር ዞባዊ ምምሕዳር ኣቶ ወልደንኬል ኣብርሃ፣ ጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደ ዮሃንስ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ካልኦት ሰበ ስልጣን መንግስትን ተረኺቦም ነይሮም። ኣብቲ ኣጋጣሚ ከተማ ኣስመራ ብኹለንተናኣ ዝተማልአን ጽፉፍን ማሕበራዊ ኣገልግሎት ንኽህልዋ ዝሕግዝ እማመ ዘጠቓለለ ዝርዝራውን ዓሚቑን መጽናዕታዊ ጽሑፍ ቀሪቦም። እቲ ብጂኦሜትራ ጌታቸው መርሃጼን ካብ ቤት ጽሕፈት ፕሬዚደንት ዘቕረበ ጽሑፍ፣ ቀረብን ጠለብን ማይ ከተማ ኣስመራ፣ ምዕባለ ኤሌክትሪሲቲን ጸሓያዊ ጸዓትን፣ መስመር ረሳሕ ፈሳስን ጽሬት ከተማን፣ ኣገልግሎት መጓዓዝያን ጽገና ጽርግያን፣ ክረምታዊ ተፋሰስን ማይ ኩዕታትን፣ ዕዳጋ ጥርንፍን ብዕምቆት ዝፍትሽን እዩ። ጂኦሜትራ ጌታቸው ኣብ መግለጺኡ፣ ቀረብ ማይ ከተማ ኣስመራን ዝርግሒኡን፣ ምንጭን መገብቲ ዲጋታትን፣ ዝርግሐ ሻምብቆታት ማይን ዘሎ ሕጽረታትን ብዝርዝር ድሕሪ ምብራህ፣ ኣብ ወቕቲ ክረምቲ ኣብ ኣስመራን ከባቢኣን ዝዘንብ ዝናብ ማይ ኩዕታቱ ተለልዩ ብግቡእ ክኽዘን እንተኽኢሉ፣ ኣስመራ ጸገም ማይ ከም ዘይህልው ኣስሚሩሎ። ህዝቢ መንግስቲ ብዝድጉሞ ስማዊ ክፍሊት ኣገልግሎት ማይ ከም ዝረክብ ዝሓበረ ጂኦሜትራ ጌታቸው፣ ኢንዱስትሪን ዓበይቲ ትካላትን ግና ብኸምኡ ክቕጽል ስለ ዘይከኣል ናይ ታሪፍ ምትዕርራይ ክግበር ምዃኑ ሓቢሮም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያ ኣብ ዘስምዖ መደረ፣ እቲ ዝቐረበ መጽናዕታዊ ዝርዝራውን ስእሊ ዝህብን ምዃኑ ጠቒሱ፣ ደረጃ ብደረጃ ንምትግባሩ ምምሕዳር ዞባ ዝከኣሎ ከም ዝገብር ገሊጹ። ኣብ መወዳእታ ከኣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ኣስመራ ከም ማእከል ምምሕዳር መንግስቲ መጠን ኣብቲ መጽናዕቲ ካብ ዝተጠቕሰ ናይ ቀዳምነታት ቀዳምነታት ተለልዩ መድረኽ ብመድረኽ ክስርሓሉ ምዃኑ ብምሕባር፣ ኣብ ኣስመራ ጥራይ ዘይኮነ ብደረጃ ዞባታት ዝተታሕዘ ሓያሎ ናይ ልምዓት መደባት እውን ከም ዘሎ ኣፍሊጦም። ኣብ ንኡስ ዞባ ጎልጅ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምክልኻልን ንምቁጽጻርን ዝተሰላሰለ ንጥፈታት ጽቡቕ ውጽኢት ከም እተረኽቦ ተሓቢሮም። ነቲ ዝካየድ ዘሎ ንጥፈታት ንምግምጋም ብ25 ሚያዝያ ኣብ ዝተኻየደ ርክብ፣ ኣብ 2017 ምስቲ ቅድሚኡ ዝነበረ ዓመታት ብምንጽጻር ተርእዮ ሕማም ዓሶ ከም ዝጎደለ ሓላፊ ኣገልግሎት ጥዕና ንኡስ ዞባ ጎልጅ ነርስ ጊላይ ሞስታዝጊ ገሊጾም። እዚ ውጽኢት እዚ ክምዝገብ ዝኸኣለ ሳላ እቲ ብሞያውያን ጥዕና ዝተመርሐ ሰሙናዊ ዝካየድ ወፈራ ጽሬት፣ ከምኡውን ምዕዳል ናምስያን ምንጻግ መድሃኒት ኣብ ኣባይትን ከም ዝኾነ ነርስ ጊላይ ኣብሪሆም። ሓላፊ ጨንፈር ሚኒስትሪ ጥዕና ኣብ ዞባ ጋሽ ባርካ ዶክተር ሓየሎም ኪዳነ ብግዲኡ፣ ኣብ ዞባ ጋሽ ባርካ ቁጽሪ ሕሙማት ዓሶ ኣብ ዝሓለፈ 25 ዓመታት ብ80 ሚእታዊት ከም ዝጎደለ ብምሕባር፣ ንዝበለጸ ውጽኢት ኣብተን ገና ልዑል መጠን ተርእዮ ናይቲ ሕማም ከም ዝምዝገበለን ዘሎ ንኡሳን ዞባ ሞልቂ፣ ላዕላይ ጋሽ ከም ዘድሊ ገሊጾም። ኣብቲ ጨንፈር ሓላፊ ጎስጓስን ሓበሬታን ኣቶ ስልጣን ሓጎስ ብግዲኡ፣ ዓሶ ንምቁጽጻር ዝካየድ ጎስጓሳት፣ ወፈራ ጽሬት፣ ምዕዳል ናምስያን ምንጻግ ጸረ ጣንጡ መድሃኒትን ዘተባብዕ ውጽኢት ይርከቦ ከም ዘሎ ብምሕባር፣ ናምስያ ብግቡእ ዘይምጥቃምን ምስ ሓመምካ ተቐላጢፍካ ዘይምሕካምን ካብቲ ክእረም ዝግብኦ ምዃኑ ኣብሪሆም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ኣብ ዘስምዖ ቃል፣ ናይ ባህሪ ለውጢ ክመጽእ ዝኽእል ንቕሓት ብምብራኽ ምዃኑ ጠቒሱ፣ ኣብ ተጠቃምነት ናምስያ ዝረአ ሸለልትነት ክውገድ ኣተሓሳሲቦም። ሕማም ዓሶ ንምቁጽጻር ኣብ 2017 ብደረጃ ዞባ ኣስታት 800,000 ናምስያ ከም እተዓደለ ጸብጻብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ይጠቅስ። ባህላዊ ውርሻታት ንምዕቃብ፣ ሃገራዊ ክብርታት ንምስራጽን ስፖርታዊ ንጥፈታት ንምብርባርን ዝዕላምዑ ልዕሊ 500 ተምሃሮ ዝተሳተፎ ቅነ ኣብያተ ትምህርቲ ንኡስ ዞባ ኣስማጥ ካብ 20 ክሳብ 22 ሚያዝያ ተኻይዶም። ኣብቲ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ዝተረኽበሉ ኣጋጣሚ፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓመድ ሳልሕ መሓመድ ኣብ ዝሃቦ መብርሂ፣ እቲ ቅነ ኣካል ንጥፈታት ትምህርቲ ምዃኑ ጠቒሱ፣ ንተምሃሮ ምስ ባህሎም፣ ልምድታቶምን ክብርታት ሕብረተሰቦምን ዘተኣሳስሮም ሓያል ቀለቤት ከም ዝኾነ፣ ከምኡውን ስሉሳዊ ዝምድና ንምምእዛን መስርሕ ምምሃርን ምስትምሃርን ንምብራኽን ዘለዎ ረብሓ ብቐሊሉ ከም ዘይጥመት ሓቢሮም። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ብግዲኡ፣ እቲ ቅነ ዝምባለን ዓቕምን ተምሃሮ ንምፍታሽን ንምልላይን ሓጋዚ ምዃኑ ብምግላጽ፣ ቀጻልነቱ ንምውሓስ ምምሕዳር እቲ ንኡስ ዞባ ኣበርክቶኡ ከም ዘዕዝዝ ገሊጾም። ኣቶ ዓሊ ማሕሙድ ድማ ከምዚ ዝበለ መደባት ንምድንፋዕ ምምሕዳር ዞባ ዓንሰባ ኣበርክቶ ከም ዝገብር ገሊጾም። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ናይጄርያ ውሽጢ ዝሓለፈ 8 ዓመታት ብዝተኻየደ ግጭትን መጥቃዕትን ናይ ዝተቐትሉ ሰባት ቁጽሪ ናብ 34,000 ክብ ከም ዝበለ ጸብጸባት ዜና ነጺሮም። በቲ ጸጥታዊ ዘይምርግጋእ ልዕሊ 2 ሚልዮን ከም ተመዛበሉ ዝጠቐሰ እቲ ጸብጻብ፣ ጸጥታዊ ዘይምርግጋእ እታ ሃገር ብሓፈሻ፣ ሰሜናዊ ክፋል ድማ ብፍላይ ከም ዝበኣሰ የረድእ። መንግስቲ ናይጄርያ ምስቲ ቀንዲ ጸጥታዊ ስግኣት ሃገሩ ኮይኑ ዘሎ ቦኮ ሓራም ዝጀመሮ ናይ ሰላም ዘተ ክሳብ ሕጂ ዝኾነ እወታዊ ውጽኢት ከም ዘይተረኽቦ እዩ ዝግለጽ። እዚ ከምዚ ኢሉ እንከሎ፣ እቲ ሽበራዊ ጉጅለ ብ26 ሚያዝያ ብዞባ ሰሜናዊ ምብራቕ እታ ሃገር ብዘካየዶ መጥቃዕቲ ፈጸምቱ ደሚርካ ብውሕዱ 10 ሰባት ከም እተቐትሉ ማዕከን ዜና ሮይተርስ ሓቢሮም። በቲ ብርእሰ ቅትለት ዝተሰነየ መጥቃዕትን ድሕሪኡ ዝሰዓበ ምልውዋጥ ተኹስን ዓሰርተታት ካልኦት ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ፣ ጸጥታዊ ዘይርግኣት ናይቲ ከባቢ መሊሱ ከም ዝገደደ ሓቢሮም። ብሰንኪ እዚ ጸጥታዊ ዘይምርግጋእ ህዝቢ ናይጄርያ ተጠቃሚ ጸጋታቱ ክኸውን ከም ዘይከኣለ እዮም ምስ ኩነታት እታ ሃገር ቅርበት ዘለዎም ተዓዘብቲ ዝገልጹ። ናይ መወዳእታ ዜና። ኣባል ሃገራት ምትእኽኻብ ደቡባዊ ምብራቕ ኤስያ ማለት ኣስያን ዞባ ጸጥታዊ ንምውሓስ ጻዕረን ከደንፍዓ ተረዳዲአን። እቲ ምርድዳእ ሚኒስትራት ጉዳያት ወጻኢ ናይተን ን10 ሃገራት ዝጥርንፍ ምትእኽኻብ ትማሊ 27 ሚያዝያ ኣብ ሲንጋፖር ኣብ ዘካየድዎ ርክብ እዩ ተበጺሖም። እተን ሃገራት ኣብቲ ዞባ ክኽሰት ንዝኽእል ጸጥታዊ ስግኣት ብሓፈሻ፣ ሽበራዊ ተርእዮን መጥቃዕቲ ሳይበርን ድማ ብፍላይ ንምግታእ ክተሓጋገዛ ምዃነን ገሊጸን ኣለዋ። መራሕቲ ናይዚ ንብሩነይ፣ ካምቦድያ፣ ኢንዶኔዥያ፣ ማሌዥያ፣ ላኦስ፣ ማያንማር፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ዝሓቁፍ ምትእኽኻብ ኣብ ቀረባ መጻኢ ተራኺቦም ተወሳኺ ስምምዕ ክኽትሙ ትጽቢት ይግበር። እተን ሃገራት ቁጠባዊ ዝምድነአን ንምድንፋዕ ክሰርሓ ኣብ ዝሓለፈ ወርሒ መጋቢት ከም ተረዳድኣ ጸብጻባት ዜና ይጠቅስ። ክቡራትን ክቡራንን፣ ዜና ንምጥቕላል ቀንዲ ነጥብታቱ ክደግመልኩም እየ። ማሕበራዊ ኣገልግሎት ከፍ ንዘተ ቀሪቦም። ኣብ ንኡስ ዞባ ጎልጅ ሕማም ዓሶ ንምቁጽጻር ዝካየድ ዘሎ ንጥፈታት ተገምጊሙ። ኣብ ንኡስ ዞባ ኣስማጥ ባህላውን ስፖርታውን ቅነ ኣብያተ ትምህርቲ ተኻይዶም። ኣብ ናይጄርያ ብግጭትን መጥቃዕትን ናይ ዝተቐትሉ ሰባት ቁጽሪ ናብ 34,000 ክብ ከም ዝበለ ተሓቢሮም። ኣባል ሃገራት ኣስያን ጸጥታ ንምውሓስ ጻዕረን ከደንፍዓ ተረዳዲአን። ዜና ፈጺምና ኣለና።